ኣብ መዓስከር ክንደይ ጌርኪ? 9። 9 ወርሒ። 9 ዓመት። 9 ዓመት? ኣብ መዓስከር 9 ዓመት ጌርኪ? 9 ዓመት ጌረ። ኣነ ደኣ ኩሉ ግዜ ምስ ሆስፒታል ስራሕ ከም መሳተይ ዘይጎይ ኣነ ኩሉ ግዜ በቃ መዓልቲ ዘየስተማሰልኩሉ የለን። ኣነ ናይዛ ቆልዓ እዚኣ እንድዒ ክልተ እግራ ገራ እንድሕር ከይዳትለይ ዕድመ እውን ኣይደልን ክርኢ። ምክንያቱ ንዓኣ ሒዘ መዋእለይ የኸርቲተ፣ መዋእለይ የኸርቲተ፣ መዋእለይ የኸርቲተ። ጽቡቕ ካ እንታይ ገይርና እዩ፣ እዚ ኩሉ እዚ ጉድኣት ምስ መጸ፣ በቃ፣ እሱ ከምዚ ምስ ፈለጠ፣ ንዓይ ገዲፉ፣ በቃ፣ ኣብ ለቢሱ ማለት እዩ፣ ከይዱ በቃ፣ ካብ ናበይ፣ ናበይ ከይዱ? ናበይ ከይዱ? በቃ፣ ምክንያቱ ናይ ሰብ ነገር፣ ብጣዕሚ እንታይ ይበሃል፣ ስጋብ ዝውለድ ጥንስቲ ከለኹ እውን ምሳይ እዩ ነይሩ። ስለዚ፣ እዚ ቆልዓ እዚ ምስ ተወልደ፣ ሽግር ምስ ፈለጦ፣ በቃ፣ እዚ ጉዳይ ኩሉ ምስ ኣጻረየ ግን፣ በቃ፣ ካባይ ተኣልዩ። ናብ ዝሕሸ ኮይኑ ማለት እዩ። ሓዳሩ ድዩ ዝኣሊ ዘሎ ዋላ እንታይ ኣይደለም፣ ኣበይ ከም ዘሎ እውን ኣይፈልጥን። ኣብ ኣዲስ ኣበባ ልዕሊ 50 ሰባት ኣብ ሓደ ገዛ ከም ዝቕመጡ ትፈልጡ ዶ? ግን እዚ ኣይኮነን እቲ ቀንዲ ሽግር። ክሳብ መወዳእታ ተኸታተሉኒ። ግን ዳርጋ ከይደ ኣይፈልጥን እየ። ጥራይ ኣብኡ መዝጊባትኒ ገለ ከምዚ ንገብር፣ ከምዚ ንገብር። ሕጅስ ኣብ ፒያሳ ገለስ ሰባት ኣለዉ። ኤርትራውያን ወላ ኣፍሪቃውያን ገለ መዓት ገለስ ሰባት ኣለዉ። ሲሎም ኣብ ሓደ ተጨቆጭቆም በቃ ላይፍ እዚ ዘይበሃል ላይፍ በቃ ክጽላእካ መዓት በቃ ከም ገለ ዓይነት ገለ። ሕጂ ንሕና ከይድና መግቢ ሒዝናሎም ንኸይድ ገለ እቲ ዓቕምና ገለ ገለ። እዋ ስምዑ እንዶ እዚ ማሕበር እዚስ ንምንታይ እዩ ተዕብይዎ ገለ ገለ ኢለ ሽዑ። ከመይ ጌርና እሞ ክንዕብዮ ኢና? እዋ ስምዒ መዓት ሰብ ክሕግዝ እናደለየ ከሎ ከመይ ጌርካ ከም ትሕግዝ ዘይፈልጥ ሰብ ኣሎ። ዕሽር ክኸፍል እናደለየ ከሎ ኣበይ ክኸፍሎ ከም ዝኽእል ዘይፈልጥ ሰብ ኣሎ። ካብዚ እዩ ዝጅምር እቲ ሓሳብ። ድምጻዊ ሹማይ ገብረሂወት ጆሊ ከምዚ ከም ዘሎ ምስ ፈለጠ ክንከይድ ነጊሩኒ። እቲ ዝቕመጥሉ ቦታ ኣብ ከባቢ ፒያሳ ጊዮርጊስ ቤተክርስትያን እዩ። እታ ገዛ እዚኣ እያ። ንዕኦም ዘንብርዎም ዘለዉ ሰባት ስእሊ ክንወስድ ወይ እውን ብብዝሒ ክንኣቱ ከም ዘይፍቀድ ስለ ዝነበሩና፣ ብዝተኻእለና ብሞባይል ክንስእል ጀሚርና። እዚ ገዛ ብሓገዝ ናይ UNHCR ዝተዋህበ ኮይኑ፣ ንመዓልቲ 50 ብር ጥራይ እንዳተዋህቡ እዮም ናብርኦም ዘካይዱ። እዚ ኮነ ግን እቲ ቀንዲ ሽግር። ካብዚ ወጺኦም ናብርኦም ከየመሓይሹ ዝዕንቅጽ ነናቶም ከቢድ ናይ ጥዕና ሽግር ኣለዎም። እዚኣ ቆልዓ ርኣያ ሩፍታ ትበሃል። በቃ ናብዛ 50 ቅርሺ ይብልና ብመዓልቲ። ኣብዚኣ ንነብር ኣለና። እንጀራ ካብ ደገ ገዚእና፣ ጽዕና ኸዓ ሓንቲ ድስቲ ገዚእና ኸዓ ኣብዚኣ ንሰርሕ ኣለና። ኣነ ሕክምና እየ ዝደሊ። ቅድሚ ሕጂ እውን ኢለኩም እየ። ነጊረኩም ብዛዕባ ሕክምና በቃ ጉዳይ፣ በቃ ናይ ጓለይ ጥዕና ተዘይኮይነይ ካሊእ ዋላ ሓንቲ ሓላፊ እዩ። ናይ ነርቭ ጸገም ኣለዋ እዮም ኢሎምና ሕክምና። ናይ ነርቭ ጸገም። እወ። እንደገና ኸዓ ኣብ ኣፍንጫ ኸዓ ዝኾነ ጸገም ኣለዋ። ሕጂ ጸገም ስለ ዘለዋ ድሕሪ 2 ዓመት ኢና መጥባሕቲ ንገብረላ እምበር፣ ሕጂ እንድሕር ጌርናላ፣ ምስቲ ካልእ ጸገማት ዘለዋ ክትህሰይ ትኽእል እያ እየ ተባሂለ እምበር ዋላ ኣፍንጫ እውን ጸገም ኣለዋ። ኣብ መዓስከር ክንደይ ጌርኪ? 9። 9 ወርሒ። 9 ዓመት። 9 ዓመት? ኣብ መዓስከር 9 ዓመት ጌርኪ? 9 ዓመት ጌረ። ኣይትዛረብን እያ፣ ኣይትግምጠልን እያ። በቃ ምንም? በቃ። ወላ ርእሳ፣ ሕጂ ርእሳ ኣይትኽእላን እያ። እዋ። ቀስቀስ፣ በቃ። ምሕቋፍ ግን ትኽእል እያ። ካብ ኩሉ ርእሳ ርእሳ፣ ርእሳ ድግፋ። በቃ ርእሳ ሕጂ ኦኬ፣ ኣይትኽእላን። ርእሳ እያ ክድግፋ ዘለኒ። እዋ። በቃ ብዙሕ ኣይትኽእላን። ቀስ ኣድርጋ ደግፋ ርእሳ። ከምዚ ፓራላይዝ ነገር። እወ። ፓራላይዝ ነገር። ግን እቲ ርእሳ ማለት መሸከም ኣይትችልን። እዛ ትርእይዋ ዘለኹም ከኣ ሄለን ገብረሂወት ትበሃል። ኣብ ርእሳ መሃረምቲ ስለ ዘለዋ፣ ሕቖኣን ኣእጋራን ክንቀሳቐስ ኣይክእልን እዩ። ብሕክምና ክትሓዊ ናይ ርእሲ ኦፐሬሽን ክትገብር ከም ዘለዋ ተነጊርዋ፣ እንተኾነ ግን ካብ ዓቕማ ንላዕሊ ገንዘብ ከም ዘድልያ እያ ነጊራትና። እሞ ቀንዲ ድሌተይ ከም መሰሪ ብክልተ እግረይ ረጊፀ ክኸይድ እደሊ። ዓደይ ከዓ ዕድመ እንዳደፍአ እንዳዓበየ ስለ ትኸይድ ዘላ ክትኣልየኒ ትኽእል እያ። ኣነ ኣብዚ ዕድመ ዘለኹ ክኣልያ እምበር ንሳ ክትኣልየኒ ኣይትኽእልን ስለ ዝኾነት እዚኣ ደላ ኣነ። ኣነ ደኣ ኩሉ ግዜ ምስ ሆስፒታል ዝሰርሕ ከም መሳተይ ዘይጎይ ምዃነይ፣ ባዕለይ ሰሪሐ ክኣቱ ስለ ዘይክእል ኩሉ ግዜ በቃ መዓልቲ ዘየስተማሰልኩሉ የለን። ግን ካባይ ዝኸፍእ እንዳረኣኹ ከዓ ኣምላኽ ይመስገን እብል። መጥባሕቲ እንድሕር ጌርክስ ብርግፅ ክትሓውዪ ኢኺ ኢሎምኒ። ግን ኣደይ ሕጂ ኣብዚ ዘላቶ ኩነታት ካልእ ኣላይ ስለ ዘየብለይ ኣደይ ከዓ ስለ ትደክም ስለ ዘላ ክትኣልየኒ ትኽእልን እያ ዝብል ሕልና ስለ ዝሓዝኩ እየ እምበር ክትሓውዪ ኢኺ፣ ለውጢ ክተምፅኢ ኢኺ ይብለኒ እቲ ዶክተር። ኣነ ከዓ ቁሩብ ተስፋ እገብር ማለት እዩ። ብመሰረቱ ኣነ መሰደዲ እየ ናብዚ ናይ እዛ ቆልዓ እዚኣ ፀገም ሕክምና ክረክብ፣ እዛ ቆልዓ እዚኣ ካብ መሰረታ ኣብ ክልተ እግራ ተኺላ ነብሳ ክትክእለለይ፣ ነብሳ ክተልዕለለይ ኢለ ዝተሰደድኩሉ እዩ ምኽንያተይ። ሕጂ እውን እቲ ድሌት ናተይ ሙሉእ ዘይጎደሎ እንድሕር ኮይኑ፣ ሕክምና ናይዛ ቆልዓ እዚኣ እንድሕር ርእየ፣ እግዚኣብሔር ኣምላኽ ሕዚ ይሃብካ ንብሎ። ካልእ እውን ኣይደልን እየ እየ ዝብል ኣነ። ሕክምና ተሓኪማ ክትሓዊ እያ ዝብል ተስፋ ሙሉእ ብሙሉእ እዩ ዘለኒ። ምኽንያቱ መልመስቲ የብላን። እወ። እወ። ኩሉ ኣካላታ ትቋፃፀሮ እወ። እኳ እንተዘይኮነት፣ እወ። እቲ ጅማት እዩ ከርው ኣቢሉ ሒዝዋ ዘሎ። ካብ ዓንዲ ሕቖ እያ ሒዙ ክሳብ እዚ መሓውራ እዚ፣ እዚ ኣእጋራ እዚ ፍልይ ኣይተብሎን እያ። ከምዚ ኢላ ቅንዕ ኢላ ክትከይድ ኣይትኽእልን እያ። ቅንዕ ኢላ ኮፍ ክትብል ኣይትኽእልን እያ። ስለ ዝኾነ ኣነ ናይዛ ቆልዓ እዚኣ እንድዒ ክልተ እግራ ገራ እንድሕር ከይዳትለይ ዕድመ እውን ኣይደልን ድሕሪኡ። ምኽንያቱ ንዓኣ ሒዘ መዋእለይ እየ ከርቲተ። ነብሳ ክኢላ ተሓኪማ እንድሕር ርእየ ኣነ ብድሕሪ እቲ ዝደልዮ ነገር እውን የብለይን። ብኸምዚ ይላበ ኣነ ህዝቢ ኤርትራ ብዝዓቕምኹም ሓግዙኒ ይብል። እዛ ትርእይዋ ዘለኹም ጽጋ ሃብተ ትበሃል። ናይ ምጉባስ ሽግር ዘለዎ ቆልዓ ኣለዋ። ወላ እኳ ብሕክምና ክሕከም ዝኽእል እንተኾነ፣ ቦታን ዓቕምን ገንዘብን ግን ይሓትት እዩ። ስመይ ጸጋ ሃብተ ይበሃል። ዓደይ ከዓ ገዛ ሓንቲ ዞባ ይበሃል። ዞባ ደቡብ ማለት እዩ። መጀመርያ ዝመጻእኩሉ መዓስከር 2016 ማለት እዩ። 5 ዓመት ገይረ ኣለኹ። ስለዚ በቃ ንእሽተይ ቆልዓ 15 ዕድመ ነይሩ ሽዑ ማለት ክመጽእ ከለኹ። ሕጂ እኳ 21 ገለ ገይረ ኣለኹ ማለት እዩ። ስለዚ በቃ ኣብ መዓስከር ልክዕ ዝተፈላለየ ሓደ ሰብ ማለት እዩ፣ ንነብሱ ኮይኑስ ንነብሰይ ይኾነኒ ኢልካ ትሕዞ ማለት እዩ። ስለዚ ንዓይ ይመስል ኢለ ሰብ ሒዘ፣ ሒዘ ከብቅዕ በቃ እዚ ቆልዓ እዚ ተወሊዱ ማለት እዩ ኣብ መዓስከር። እዚ ቆልዓ እዚ 4 ዓመት ገይርዎ ካብ ዝብሎ። ካብ መጀመርያ ተወሊዱ፣ ንባዕለይ ጸገም ነይሩኒ፣ ደም ብዝሒ ነይሩኒ ማለት እዩ። ንሽረ ካብ መዓስከር ሽረ ሪፈር ተባሂለ ብኦፕሬሽን ከዓ ተወሊዱ። ምኽንያቱ ኦፕሬሽን መግበሪኡ ከዓ ኣብ ከብደይ ከሎ ዕፋን ስለ ዘለዎ ሰብ ሓንቲ ዳርጋ ብህይወት የለን ገለ ኢሎሞ ማለት እዩ። ህይወታ እዩ ዘገድሰና ኢሎም ጠቢሖም ኣውፂኦምለይ። ኣጋጣሚ ከዓ እቲ ቆልዓ ብህይወት ጸኒሑ። ዕፋን ግን ምስ ሰማዕኩ ኣነ ትንፋስ እኮ ኣይተንፍስን ዘሎ ግን መይቱ ኢሎም እዮም ሓሲቦም ነይሮም። እወ፣ መይቱ ሓሲቦሞ። እቲ ቆልዓ ግን ድምፂ ዋላ ሓንቲ ኣይሰማዕኩን ክብለት ከሎ ማለት እዩ። ባዕለይ ሽዑ ደሓን እየ ነይረ። ኣይበኸየን። ኣይበኸየን። ብጠቕላላ እንታይ ደኣ ኮይኑ ተበሉ ዕፋን ኣለዎ፣ ከተንፍስ ኣይከኣለን፣ ግን ብህይወት ኣሎ ኢሎሞ። ኦኬ። ዝኾነ ተቐሚጡ 2 ሰሙን ገለ ኸውን እቲ ቆልዓ በቃ ሽዑ ደሓን ኮይኑ ማለት እዩ። ደሓን ምስ ኮነ ንመዓስከረይ ተመሊሰ። ኦኬ። ካብኡ እቲ ቆልዓ ብዝተፈላለየ በቃ ብዙሕ ነገር የኒ፣ ሓንሳብ ኣካላቱ ይንፋሕ፣ ከብዱ ይንፋሕ፣ ተምላስ ይገብር። እዚ ቆልዓ እዚ ዋላ ሓንቲ ሓንጎሉ ክዓቢ ይክእል። ካብ ወዲ 4 ወርሒ፣ 5 ወርሒ ኣቋሪጹ። ሓንጎሉ ዘቋረጸ ምኽንያት ከዓ ተዓፊኑ ስለ ዝነበረ፣ ሕጂ ግን ዋላ ሓንቲ ክዓቢ ይክእል ጠቕላላ። ኦኬ። ስለዚ እንታይ ደኣ ይሓይሽ እንተበልክዎም፣ ንሕና ክንገብሮ ንኽእል፣ ርእሱ መጥባሕቲ ክንገብረሉ ካብኡ ክዓቢ። ምኽንያቱ ርእሱ መጥባሕቲ ምስ ገበረ እቲ ሓንጎሉ ክፍተት ክንፈጥረሉ። ኦኬ። ስጋብ መዋእል ህይወቱ ስጋብ ዘሎ ማለት ስጋብ ሰብኣይ ዝኣክል በቃ ኦልሬዲ ክንደ ዘለዎ ኣይክኸውን ኢሎም። ዋላ ዓመታት ተወሳኺስ ክውስኽ ኣይክእልን። ዋላ ሓንቲ ጠቕላላ። ሕጂ ሕልፉኒ ምስ በልክዮም ድዮም ሰይጎምኺ? እወኒ በቃ ይሕልፉኒ ደሞ ማዕረ ኣብ ርእሱ ገሊለ ኢለዮም። ኣብ መጀመርያ ሽዑ ኸዓ እዚ ቆልዓ ጠንቂ ምስ መጸ ማለት እዩ። በቃ እቲ ብኡ ኸዓ እንታይ ገይርኒ ንዓይ እዚ ኩሉ እዚ ጉድኣት ምስ መጸ በቃ እዚ ጸገም እዚ ምስ ፈለጠ ንዓይ ገዲፉ በቃ ኣብ ለብሱ ማለት እዩ ከይዱ በቃ ካብ ናበይ ናበይ ከይዱ? ናበይ ከይዱ በቃ ምኽንያቱ ናይ ሰብ ነገር ብጣዕሚ እንታይ ይበሃል ስጋብ ዝውለድ ጥንስቲ ከለኹ እውን ምሳይ ነይሩ። ስለዚ እዚ ቆልዓ እዚ ምስ ተወልደ ሽግር ምስ ፈለጦ በቃ እዚ ጉዳይ ኩሉ ምስ ኣጻረየ ግን በቃ ካባይ ተኣልዩ ናብ ዝሕሾ ከይዱ ማለት እዩ። ሓዳሩ ድዩ ዝኣሊ ዘሎ ዋላ እንታይ ኣይደለም ኣበይ ከም ዘሎ እውን ኣይፈልጥን። በቃ ሕጂ እውን በይነይ በቃ ከተት ኢለ ውላደይ ዘዕቢ። መን ይሕግዘኪ? እንታይ ኣታዊታት ኣለኪ ሕጂ? ኣነ ምንም ሓገዛት ዝበሃል የብለይን። ምኽንያቱ ኣነ ስጋብ እዚ ሕጂ ዝነብረሉ ዘለኹ ብሓይሊ ፈጣሪ ኣምላኽ ኣብ ሰብ ሓዲሩ በዓል ልእኸለይ ብኸምኡ ገይረ ይኸይድ ኣለኹ። ምኽንያቱ መዐገሲ ስለ ዘይብለይ እዚ ቆልዓ እዚ በታ ጡብ ገይረ በቃ ጡብ እየ ገይረ ዝዕግሶ። ምኽንያቱ ኣይዛረብ ኣይንቀሳቐስ ኣይብል ተሓንጎል በቃ ሓንቲ ዜሮ እዩ ምንም የብሉ። 4 ዓመት ሙሉእ ኣጥቢኽዮ? ስጋብ ሕጂ እየ ጥበዮ ዘለኹ። ስለዚ ተራ ክገብሮ ምኽንያቱ ኣዲኡ ነቦን ኖርማል ሰበይቲ መፂኣ ጡብ ሂባቶ ኣነ ሂብየ ኖርማል ዝጠብ ህፃን እዩ በቃ ካብ መጀመርያ ካብ ከብዱ ድዩ ውፅእ ምስ በለ ህፃን ስጋብ እዚ ሕጂ ከምኡ እዩ ዘሎ ኢሉኒ ዶክተር። እሞ ንምንታይ ልዕሊ ዓቐሙ ድዩ ትብለኒ ሕጂ ኸ እንታይ ክገብር እንተበልክዎ ኢድ ስለ ዘይብለይ ኢድ ስለ ዝሓፀረኒ ሓጋዝ ስለ ዘይብለይ ዋላ ሓንቲ ክንገብረኪ ንኽእል ኢና በቃ ንስኺ ጥራሕ ክትርስዒ የለኪ ኢሎምኒ። ስለዚ ሕጂ ኸዓ ብገንዘብ ይኹን ብኻሊእ ይኹን ብዝተፈላለየ ንክትሕግዙኒ ተስፋ ይገብር ማለት እዩ። ትሰድዎም እንታይ ይበሃልን ከዓ ኣምላክ ካብ ባዕሉ ይሓግዝኩም። በቃ ብሓፈሻ ከዓ በቃ እዚ ቆልዓ እዚ ኣብዚ እንታይ ይበሃል ኣብቲ ዝለዓለ ከይዱ ንክሕከም ንእሽተይ በቃ እሳ እያ ዓቕለይ ፀይባትኒ ስለ ዘይፀዓርኩ እየ። ስለዚ ጋይስ ንሎማዓንቲ ዘዳለኹ መደብ እዚ ዝመስልኒ። እዚ እንዳረኣኹም ሱቕ ትብሉ ኢለ ኣይሓስብኒ። ናይ ኩሎም ሞባይል ኣብ ታሕቲ ክገድፈልኩም እየ። ብዝያዳ ካብኡ ንላዕሊ ዝተሸገሩ ሰባት ስለ ዘለዉ ብዝያዳ ኣብቲ ቦታ ከይድኩም ክትርእይዎም፣ እቶም ኣብ ርሑቕ ቦታ ዘለኹም ከኣ ብቴሌፎን ረኺብኩም ከተዘራርብዎም። ብጀካ እዚ ነዚ ክውን ዝገበሩ ወይ እውን ናብዚ ቦታ እዚ ዝወሰዱና ማሕበር ምትሕግጋዝ ናይ ኣዲስ ኣበባ ዝቕመጡ ማሕበር ምትሕግጋዝ እዮም። ስለዚ እዞም ማሕበር እዚኦም ብጀካ እዚ ኣብ ትሕቲኦም ሓሙሽተ ሰባት ከም ዝኣልዩ እዮም ነጊሮምኒ። ስለዚ ነዞም ማሕበር እዚኦም ጆይን ክትገብሮም እንድሕር ደሊኹም ቴሌፎኖም ኣብ ታሕቲ ክገድፈልኩም እየ። ክሳብ ኔክስት ቪድዮ ንራኸብ። ፒስ።